تشعة تحساس غلتشن عسى شمونتنا متمرت ناينقهو زيناتات تقرأ ستري ميديا انهو بفلما ارئست زينا ودبحو حاتعب متكالي اللوخو كتبل تزاريبا بريزيدنت جيجاو من محدار تقرأ جنرال تادس ورده أبحفشاو قدات مس فيدرال منقستن مزتاي نابدي سابا جيش كوميشن بوليس تقرأ ميجر جنرال قبر آدهانا مرارحا بوليس كتما مقلن عدة الساليت أمالوم أمريكان فنزويلان أبا دبنا كوينات آتين تواهيل اللهم نلومي نايذيو من كالوتن زيناتات حزنا قريبنا لنا نمكتتالكم لايك مقبار جمرو سناي مكتتال بريزيدنت جيجاو من محدات تقرأ جنرال تادس وردم أبا حفشاو قدات مس فيدرال منقسن مزتاي نابدي ساوا جيشم بيتفت بريزيدنت كم زحبرو أتوم بريزيدنت أبا حفشاو قناتات مس فيدرال منقسن مزتاي حاد الأخت تقرأ حزم تمالي على شمونتا تحساس كلتاشن 10 شمونتا أمت مرتين أبا كتما أدي ساوا أغني عمزلهم جنرال تادس زحزم لأخات مسل علوت حلفت فيدرال أبا استفرالي زعباتات مزتاي تمالي مشيتنا أدي ساوا زعاتو انتخونو مسؤوم هزو خدو الأخان نما دكتور محرات بينا حلافيت بيرو فاينانسن متعبار هفتن تقراين أماني لسفا مكتل بريزيدنت تخلاي قبر مدن حلافي بيرو ما هفتن يوم مزيت تاحيزو أفنح واحد زغنا مكيلس قدم ودبح واحد أمت كلا ألا كبل تزاريبهم نصم مرقاقص يقول من نحنا مرقاقص لنا مسوعة زحمششو مخانم مسوعة زقلم مخانم مسوعة زحادو مخانم ይሄው አዲስ አበባ ተሰልፈም አካኪ ዘራፍ ይውል ውድ አዲስ አበባ ከደቲ ውድ አሜሪካ ከደቲ ውድ ወዘተ አግዛይ ከደቲ ንሰም ግን ፍቃዱ አሜሪካ ፍቃዱ ታይላንድ ፍቃዱ አዲስ አበባ ሽር ይውለው እትመላ ህዝብና እትመላ ውድብና እትመላ መንግስትና ሉዓላውነት ትግራይ ክክብር መሪ መስዋዕቲ እንትከፍል እንተሎ نساتهم تقيناتو وانت تقيمهم اللي مسترنا وزقو مس عالم تفاليط أملو نورت ناقو حالو هافتي مملو وانجل سريح ملو وانجل سريح خاب تقرأي من بارس لزيك قال دعرت أرنت سلام تفطيرو تحتت تخيغنو أفلا لا يفطيرون سلازي ناس سلالفا فلالاي قطيمنا منغستي ودب سراويت حدا عبي جنبار كوينم حزب تግራይ ናብ ሰላም ናብ ሕውየት ከሳገሩ عبي ውዳበ ተጣይሹ ስራሕ ጀሚሩሎ حزب تግራይ መስሪትዋ حزب تግራይ ዕብይዋ حزب تግራይ ዝደ كوميشنر جنرال كوميشن بوليس تقرأي ميجر جنرال قبر آدهانان مرارحة بوليس كتما مقلن أب كتما مقلن 7 كاري زلو تمزابلتي توكلتن أب دحننتهم زلو فتناتات نجيبهم تزاتيهم أب تبوتا زقات أما آراويتن زفترو مقصلتا فتناتات هيوتن زون تمزابلتي تأميتن حمامن صحين قرن زناب النفاسن زور دو زلو حدقا خي أكل أبتم وغنا زبت زلو تدقا قامت أقما دحننت بإيسوم هصاون تمس آراويتن ناتم مانات الكاز حدرلون زو على نقات أم فتيرلهم كالي فتنا من بار أبت مدرغ تقليس وكبل اتي كوميشن حبيرم أب حدا مدرخ زي قربو هيمانتاو تحستو زلو ملئختي تساتفتي الناس زراربا يركبا كل شع مريتنا تازلا مريتنا كاب إسرائيل بالعلي إجزابير حلو الله أبزلنا سبات فتنا أي فتنا تقراي ما نمتيو زتنك فاي كونت تقراي بتين توريرا زد حنا حدا أملاخ الله كم إسرائيلاويان نا إسرائيل أملاخ زولو نا كافتنا إسرائيل زبلتسجن نا تقراي أملاخ حلاو جنا الله مزيت تحيزو حانتي إثيوبياويت بيت إسرائيلاويت الدكتور أبال برلما إسرائيل زخونت نخلت إثيوبياويان أتنكي علام ترى بزي تورنت كزي ما بقى بزي بغازاو تورنت በጣም የሚያሳዝን ነገር የሃይማኖት ሰዎች አንድ ፓስተር ቸሪኖ የተባለ ሰው የተናገረው ንግግር እስራኤል ያውኑ እስራኤል አይደለችም እስራኤል ህዝብ እስራኤል ዳቢሎስ የተናገረው የለየለት አንታይ ሴሚቲዝም ነው አንታይ ሴሚቲዝም ይሉሃል ይሄ ነው ትክክለኛው እንዲህ አይነት ሰዎች መጠንቀቅ አለባቸው ለምንድን ነው የሚጠነቀቁት አንደኛ
ተከታዮች አሏቸው ተጽዕኖ ማሳደር ይችላሉ አጠራጥርም ተጽዕኖ ስለሚያሳድሩ መጠንቀቅ አለባቸው አንተ ለጥሩ ነገር መጠቀም አለብህ እንጂ ያልሆነ አንታይሴሚቲዝምና እንዲህ አይነት ሰዎች ደግሞ አንድ የሆነ ጋዜጠኛም እንደዚህ ባለፈው ጊዜ ተናገረ ነበር ስዩም ማንም ይባል ረሳውት እነሱ ሁለቱ የለየላቸው አንታይሴሚቶች ናቸው እነዚህን ሰዎች በዚህ በኤዲኤል ተጠያቂ ናቸው እስራኤል ግን ዲሞክራሲያዊት ሀገር አይደለች እንዴ የመናገር ነጻነትን አትፈቅድም እነሱ እንደዚህ አሉ ነው ተሳስተህ ነው ይሄ የመረጃ ክፍተትህ ነው እንጂ እስራኤል እንዲህ ናት ብሎ የራስን እውነት መናገር እንጂ ይሄ ጸረ ጽዮናዊነት ነው ብሎ ወደዛ መሄዱ ያስኬዳል ጸረ ጽዮናን አይደለም አንታይሴሚቲዝም አውሽቲ ህወሓት ዝነበረ ናይ ምዘና ስርዓት ጌጋዩ ነይሩ አይተ በየነ ምኽሩም ኣነና ንስኻን ኣሕዋት ተኾይና ወይ ብሓደ ዛዕቤና ወይ ኣዕርኽቲ እንተኾይና ንስኻ ብናይ ባዕልኻ ትምዘን ኣነ ብባዕለይ ይምዘን ስለዚ ሰብኣይን ሰበይቲ እንተልዮም እውን በብባዕሎም ይምዘኑ ይዝባል በብባዕሎም ይምዘኑ ማለት እሳቶምስ ብናቶም ናይ ሕሊና ሚዛን ጥራሕ ይኸውን ዘለዎ ይትባል ኣብናቶም ናይ ሕሊና ሚዛን ፕሬዚደንት ይኸውን ካብኡ ከዓ ወይ ፕሬዚደንት ይኸውን ናይ ትግራይ በዓል ቤታ ወይ ናይ ዞባ መሓዳሪ ይኾን ወይ ድማ ፕሬዚደንት ኮይኑ በዓልቲ ቤቱ ናይ ዞባ መሓዳሪ ይትኾን ኦር ካልእ ሲጀምር እንትምጻእ እንተሎ ከም ዝበልኩ ኸ ዝመጽእ ትምጻእ እንተሎ ኣብቲ ጉባኤ እንትምጻእ እንተሎ ድሓር ግን ህዝቢ እውን እናልዕሉ ኸይዱ ብቐልዲ ሲሆን ብቐልዲ እናገለጹ ኸይዱ ኣብ መድረኻቱ እናተላዕለ ኸይዱ ይግባይ ሲእና ይብለካ ናበይ ይግባይ ክንብል ይብለካ ግን እንታይ እዩ ነይሩ ይመስለካ ቀደም ትኽክል እዩ ተጋደልት እንተለና ትኽክል እዩ ሰልፍለስ ይሁን هو كله تحرت بحرينا ناتلوت مسكدق أبي أحمد مش إساياس زبع أصم مخنيات يفلت اللي كبل قليصهم هذه على من إنه كيرتفاق يتجمعوا قداي فرلقوا يوضعوا يلا تشوندون بريتوريانو بودهم سلم من نبر بلماتهم سلم من نبر سنلمامت نبر بتأم سنلم من نبر كزاي نجا يون البلد ግን ፕሪቶሪያ ስንፈራረም ትክክል አይደለም ለምን ይቆማል ቲፒኤልኤፍም ትግራይም ተጠቅለው ካልጠፉ ቀጠናው ሰላም አያገኝም እኛ እኮ ህዝባችን ናቸው ልብ ከገዙ እንዲጠፉ አንፈልግም አልና አቆምን በዚህ በኩል ማስቀጠል ሲያቀታቸው በዚያ በኩል ጀመሩ አሁን ዋና ጉዳይ ጭቅጭቅ ውስጥ ግቡ ነው ሳትዋጉ አትቀመጡ ነው የኛ መልእክት ለኤርትራ መንግስት ኤርትራ ወንድሞቻችን ናቸው ከነሱ ጋር ውጊያ አንፈልግም ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ ሀገር ሁኑ ወደ ጎረቤት ሀገር ጥይት ማስተላለፍ ጥሩ አይደለም አባይም ጸባይ ገዝቷል የኛም ሽፍቶች ጸባይ ይገዛሉ እና አንድ ቀን ጥይት ሳመላልስ ብሎ ታሪክ ስለሚናገሩ ጥይት ማቀባበል ቢቀርባችሁ ስለማናቅ አይደለም እናያችኋለን ህገወጥ የሰዎች ዝውውር ቢቀር ተጨናንቀን ከተማ ውስጥ እንደምታዩት የሚመጣ ሰው ካለ በህጋዊ መንገድ ቢመጣ ህገወጥ ንግድ ቢቀር ፎርጅድ ብር ቢቀር አሜሪካ አስቀምጣቸው የምትሰሯቸው ብላክ ማርኬት ማሳደግ ቢቀር መምህር ዩኒቨርሲቲ ተንታነ ፖለቲካን ፕሮፌሰር አብርሃ ተኽሉ ንስውእሉ ዓላማ ንፍለ ክብል ተዛሪቦም ንኣብነት ብግልጽ ቋንቋ ንኽነግረኪ ኣነ ህዝቢ መስዋዕት ክኸፍል ተኾይነስ ምስረታ ሃገር ትግራይ መወዳእቱ ትረድእ እንደለኸ ከምዚ ዓይነት ንጹርነት የልየኒ ማለት እዩ ናይ ትግራይ ቁጠባዊ ዕብየት እዩ ናይ ትግራይ ሴኪሪቲ ዘሕይል ናይ ትግራይ ዝመፀቶ ክሻብ ህዚ ኩነታት ርኡ ዳግም ጀኖሳይድ ዘይፍጽመሉ ፖለቲካዊ ቁመና ክህልዋ ኣሰላልፋ ክህልዋ እየ ዝደሊ ትርድእ እንደለኹ ነዚኦ መስዋዕት ትኸፍል ዝኽእል ኣነ ተዘይ ኮይኑ
ዲሞክራሲያዊ ማዕርነት ንወያናይ ዲሞክራሲ ናይ ብሔር ብሔረሰብ ማዕርነት ተይልክኒ ኣነ ይሰምዕን ዛት ኢዝ ንጹርነት ገለ ማለት ካሊእ ትርጉም የብሉን ሩስያ ኣብ ዝመጽእ 5 ዓመታት ኣብ ልዕሊ ምዕራባውያን ሃገራት መጥቃዕቲ ክትፍጽም ከም እትኽእል ዋና ጸሓፊ ወታደራዊ ኪዳን ሰሜን ኣትላንቲክ ኔቶ ኣጠንቂቖም ማርክ ሩት ምስ ቢቢሲ ኣብ ዘካየዶ ቃለ ምሕትት ሳላ ፕሬዚደንት ትራምፕ ኣባል ሃገራት ንምክልኻል ዝምድኡ በጀት ናብ 500 ክብ ከም ዘበልኦ እውን ገሊጾም ፕሬዚደንት ሩስያ ቭላድሚር ፑቲን ግን ውፁእ ሓሶት ክብል ንመግለጺ ኔቶ ነጺግዎሎም ሕብረት ኣውሮፓ ኩለን ብቤንዚን ናፍጣን ዝሰርሓ መካይን ካብ 2035 ኣትሒዘን ክእገዳ ዘውፅኦ ውሳነ ኣፍኪስዎሎም ብዝሓድሽ ውጥን መሰረት ኣብ 2035 ኣትሒዙ ፈጺመን ብከላ ዘየስዕባ ብኤሌክትሪክ ዝሰርሓ 900 ሓደሽቲ መካይን ጥራሕ ከፈርያየን ዓበይቲ ትካላት ምፍራይ መካይን ሕድገት ክግበረሎም ክፀውዑ ጸኒሖም እዮም ኣሜሪካ መራኽብ ነዳዲ ካብን ናብን ቬንዙዌላ ከይንቀሳቐሳ ሙሉእ ዕፅዋ ኣውጃም ካራካስ እቲ ስጉምቲ ናይ ኩናት ምፍራሒ ክትብል ኮኒናቶላ ፕሬዚደንት ትራምፕ ኣብ ዝሃቦ መግለጺ እቲ ብኒኮላስ ማዱሮ ዝምራሕ መንግስቲ ከም ኣሸባሪ ጉጅለ ከም ዝተመዝገበ ብምጥቃስ ኣብ ምስግጋር ፋረስን ሰባትን ከም ዝተዋፈረ ይኸስስ ዋሽንግተን ብዓርሞሸሽ መራኸቢ ኩናት ዝተሰኒየ ዓብዪ ወታደራዊ ሓይሊ ኣብ ደቡብ ካሪብያን ኣዋፊራ ምህላዋ ድማ ደበና ኩናት ፈጢሩ ይርከብ ሱራት ተኸታተልትና ነሳዕ ዝሓዝናዮም ዜናታት ነዞም ተኸታተልኩም ይመስሉ ነይሮም ንምክትታልኩም ኣመስጊና ሰላም ንህዝቢ ትግራይ ሰላም